ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ኣብ ሕብረት ኣፍሪቃ ዘስማዓቶ መደረ፣ ጌታቸው ረዳ ንመደረ ኣብይ ኣሕመድ ዝሃቦ መልሲ፣ ኣብ ዶባት ትግራይን ዓፋርን ኲናት ይቕጽል ምህላዉ ምግላጹን ሓይልታት ትግራይ በጺሖሞ ዘለዉ ከባቢ፣ ሓደ ካብ መራሕቲ ትግራይ ኩነታት ትግራይ ክፍታሕ ሂብዎ ዘሎ ኣማራጺታት፣ ጸቕጢ ህዝቢ ትግራይ ንክልላዊ መንግስቲ ትግራይን ሩስያ ንዩክሬን ክትወርር ምድላዋት ትገብር ምህላዋ ኣሜሪካ ምሕባራን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ትማሊ ኣብ ኣዲስ ኣበባ ኣብ ዝተኻየደ ኣኼባ መራሕቲ ሃገራት ኣፍሪቃ ንኤርትራ ወኪሉ ኣብቲ ኣኼባ ዝተሳተፈ ሚኒስትር ወጻኢ ጉዳያት ዑስማን ሳልሕ ኣብ ዘስምዖ መደረ፣ እቲ ኣኼባ እዚ ኣብ ኣዝዩ ወሳኒ መድረኽ ይቃናዕ ከም ዘሎ ክጠቅስ እንከሎ፣ ኣብ ዓለምና ብዝረአ ዘሎ እልቢ ዘይብሉ ዲናሚካዊ ለውጥታትን ሓይልን ጽልዋን ምትህልላኽ ቀንዲ ኣህጉራውያን ሓይልታት ኣብ ቃልዕ ወጺኡ፣ ናይ ዝሓለፈ 30 ዓመታት ሞዴል እንኮ ቆጽራዊ ዓለማዊ ስርዓት መሰረት ለውጢ ዘምጽእ ዘሎ ከም ዝመስል፣ ምዕባለታት ዩክሬን፣ ደቡባዊ ባሕሪ ቻይና፣ ሓውሲ ደሴት ኮርያ፣ ዞባ ማእከላይ ምብራቕን ካልእ ርሱን ቦታታትን ብምጥቃስ እዩ ገሊጹ። ኣብዚ ኩሉ ከም ኣብነት ዝተጠቕሰ ጉዳያት ኣፍሪቃ ከም ግቡእ ተርኡ ክትጻወት ዘይከኣለ ተዓዛባይ ተዓኒዳ፣ ድምጻ ክተስምዕን ረብሓታታ ክትዕቅብን ኣይከኣለትን ዘላ ዝበለ ሚኒስተር ዑስማን፣ እቲ ዝኸፍአ ኣፍሪቃ ኣብቲ ንኣህጉራዊ ጸጥታኣን ቆጠባዊ ምዕባለኣን ዝሃሲ ዕቱብን ህጹጽን ጉዳያት እውን እንተኾነ ተዓዛቢት ከም ዘላ ብምምልካት፣ ነቲ ዘሎ ደርማስ ብድሆታት ንምስጋር ብደረጃ ሃገር፣ ዞባን ክፍሊ ዓለምን ዘዋጽእ ኣድማዒ ስትራተጂታት ምርቓቕ ስለ ዘድሊ፣ ንጽምዶ ዓጢቕናን ስትራተጂ ጽምዶ ኣርቂቕናን ንነዊሕ ጉዕዞ ኣብ ኩሉ ግንባራት ብዕቱብ ክንሰርሕ ግዴታ እዩ ክብል ተዛሪቡ። ኣብቲ ትማሊ ዝነበረ ኣኼባ ሕብረት ኣፍሪቃ፣ ቀዳማይ ሚኒስትር ኣብይ ኣሕመድ ድሕሪ ዘስምዖ መደረ ምስ ዝተፈላለዩ መራሕቲ ሃገራት ከም ዝተራኸበ ብመንገዲ ቤት ጽሕፈቱ ኣብ ዝተዘርግሐ ዜና ተገሊጹ። እቲ ቀዳማይ ሚኒስትር ድሕሪ እቲ ኣኼባ ምስ ፕሬዚደንት ጅቡቲ እስማዒል ዑመር ገለ፣ ምስ ፕሬዚደንት ዛምቢያ ሃካይንደ ሂቺሌማ፣ ምስ ምክትል ዋና ጸሓፊ ውድብ ሕቡራት ሃገራት ኣሚና መሐመድ፣ ምስ ፕሬዚደንት ሶማል መሐመድ ፈርማጆ፣ ምስ ፕሬዚደንት ሴራሊዮን ጁልየስ ማዳ ቢዮ፣ ከምኡ ድማ ፕሬዚደንት ባንክ ኣፍሪቃ ንምዕባለ ተራኺቡ ከም ዘተየ ተገሊጹ። እዚ ከምዚ ኢሉ እንከሎ ድማ ኣብይ ኣሕመድ ትማሊ ኣብ ዘስምዖ መደረ፣ ኢትዮጵያ እቲ ገጢምዋ ዘሎ ብድሆ ብተፈጥሮ ውሽጣዊ እዩ፣ ናይ ሕግን ስርዓትን ምዕቃብ ነገር እዩ ኸኣ ኢሉ ድሕሪ ምዝራቡ፣ ወሃቢ ቃል ሓይልታት ትግራይን ኣባል ፈጻሚት ስራሕ ህወሓትን ዝኾነ ጌታቸው ረዳ ኣብ ዝሃቦ መልሲ፣ ቃል ብቓሉ፣ ህዝቢ ኣብ ምቕታል መሪሕ ተራ ክትጻወት ካልእ እከይ ዓዲ ዓዲምካ ዓሌት ምጽናት ምፍጻም ናይ ስርዓት ሕጊ ምዕቃብ ነገር እዩ ኢሉ። ኣብ ፍትሒ ዘለዎ ላግጺ ሙሉእ ንምግባር ድማ ውሽጣዊ ጉዳያት ንምፍታሕ ብናይ ደገ ሓይልታት ዝተጸወተ ተራ ከቢድ ገይርዎ እዩ ኢሉ። እዚ ናቱ ዓይነት ናይ ፓን ኣፍሪካኒዝም እዩ። ሕጂ እውን ናይ ጽንተት ዓሌት ዘመተ ንምግባር ኣፍሪቃ ዓይና ክትዕምት እዩ ዝጽውዕ ዘሎ። እዚ ጥራሕ ዘይኮነ ካብኡ ዝገድድ ህዝቡ ብምቕታሉ ክውደስ እዩ ዝደሊ ዘሎ። ኣፍሪቃ ግና ነዚ ህልቂት ኖኖ ክትብል ኣለዋ ብምባል እዩ ጌታቸው ረዳ ነቲ ብኣብይ ኣሕመድ ዝተዋህበ መደረ ዘለዎ ተቃውሞ ገሊጹ ዘሎ። ኣብ ዶባት ዓፋርን ትግራይን ዘሎ ኲናት ጌና ይቕጽል ከም ዘሎ ይግለጸሉ ኣብ ዘሎ ግዜ፣ ክልላዊ መንግስቲ ዓፋር ኣውጺእዎ ኣብ ዘሎ መግለጺ፣ ሓይልታት ትግራይ ናብ ክልል ዓፋር ብምእታው ሓሙሽተ ወረዳታት ተቖጻጺሮም ከም ዘለዉ ኣፍሊጡ። ብመሰረት እቲ ብወገን ክልላዊ መንግስቲ ዓፋር ወጺኡ ዘሎ መግለጺ ከኣ፣ ሓይልታት ትግራይ ኣብ ዞን 2 ናይ ክልል ዓፋር ዝገብርዎ ዝነበሩ መጥቃዕትታት ብምሕያል ንሓሙሽተ ወረዳታት ተቖጻጺሮም ከም ዘለዉ፣ ናብቲ ንኢትዮጵያ ምስ ጅቡቲ ዘራኽባ መስመር ንምብጻሕ ከኣ መጥቃዕቲ የዛይዱ ምህላዎም እዩ ከሲሱ ዘሎ። እቲ ክልላዊ መንግስቲ ኣብቲ ብመንገዲ ማዕከን ዜና እቲ ክልል ኣውጺእዎ ኣብ ዘሎ መግለጺ፣ ሓይልታት ትግራይ ብከበድቲ ብረታት ተሓጊዞም እዮም ዝጉስጉሱ ዘለዉ ክብል እንከሎ፣ ንክሊባቲ ራሱ ዞን ብምቁጽጻር ድማ ንመስመር ጅቡቲ ኢትዮጵያ ንምቑራጽ እዮም ብመካናይዝ ዝተሓገዘ ውግእ ዘካይዱ ዘለዉ ክብል ሓቢሩ። ብዛዕባ እዚ ብወገን ዓፋር ወጺኡ ዘሎ መግለጺ ብዝምልከት፣ ብወገን ትግራይ ዝኾነ ዝተዋህበ መግለጺ ዘየለ ኮይኑ፣ ብዛዕባ እቲ ኣብዚ እዋን ኣብ ትግራይ ዘሎ ኩነታትን ክህሉ ዘለዎ መፍትሕን ብዝምልከት ግና፣ ሓደ ዊልያም ዴቪድሶን ዝበሃል ኣብ ክራይሲስ ግሩፕ ኣብ ጨንፈር ኢትዮጵያ ዝሰርሕ ተንታኒ፣ ትማሊ ምስ ሽሙ ዘይጠቐሶ ሓደ ካብ ላዕለዎት መራሕቲ ትግራይ ከም ዝተራኸበ ብምግላጽ፣ እቲ መራሒ ወይ ባዕሎም ክውስኑ እዮም ወይ ድማ ብዲፕሎማሲ ሰላም ክመጽእ ኣለዎ ብምባል ክልተ ኣማራጺ ጥራይ ከም ዘሎ ከም ዝሓበሮ ተዛሪቡ። ኣብዚ እዚ ወካሊ ክራይሲስ ግሩፕ ዘርጊሕዎ ዘሎ ሓበሬታ ከኣ፣ እቲ ዝረኸቦ ሓደ ካብ መራሕቲ ትግራይ ነቲ ብቀይሕ መስቀል ዝኣተወ ሕክምናዊ ሓገዛት፣ እዚ ከምዚ ዓይነት ነገር ንፖለቲካዊ ስምምዕ ምቹእ ሃዋህው እዩ ዝፈጥር ድሕሪ ምባል፣ ትግራይ እቲ ዕጽዋ ክለዓል፣ ሓይልታት ኣምሓራን ኤርትራን ካብ ምዕራብ ትግራይ ክወጹ፣ ምቁራጽ ተጻብኦ ክህሉ፣ ከምኡ ድማ ዕላዊ ምቁራጽ ተኹሲ ክህሉን ብድሕሪኡ ኣብ ሃገራዊ ዘተ ክንሳተፍ ድሕሪ ምባል፣ እዚ ኩሉ ኣብ ኢድ ኣብይ ኣሕመድ እዩ ዘሎ። ትግራይ ድሕሪ ሕጂ ቃላት ዘይኮነ ስጉምቲ ከም እትጽበ ብምግላጽ እዩ እቲ መራሒ፣ ማሕበረሰብ ዓለም ነቲ ኣብ ትግራይ ዘሎ ሰብኣዊ ቅልውላው ገይርዎ ዘሎ ስቕታ ክገልጽ ቃላት ከም ዝሓጽሮ፣ ህዝቢ ትግራይ ከኣ ኣብ ልዕሊ እቲ ክልላዊ መንግስቲ ትግራይ ጸቕጢ ይገብር ከም ዘሎ ድሕሪ ምግላጽ፣ ግዜ ይኸይድ እዩ ዘሎ፣ ወይ ብዲፕሎማሲ ውጽኢት ክመጽእ ኣለዎ ወይ ድማ ባዕልና ክንገብሮ ኢና። ትግራይ ንምዕራብ ትግራይ ከም ዘይትገድፍን ስቕ ከም ዘይትብልን፣ እዚ ኸኣ ርጉጽ ነገር ከም ዝኾነ ብምዝራብ፣ ማሕበረሰብ ዓለም ወይ ሰላም ከምጽእ ኣለዎ ወይ እንዳገደደ ዝመጽእ ሕንፍሽፍሽ ክርኢ እዩ። እቲ ኣማራጺ ናይ ኤርትራን ኣምሓራን ሓይልታት ካብ ምዕራብ ትግራይ እንድሕር ዘይወጺኦም፣ ኣብዚ ዞባ ቀጻሊ ግጭት ክህሉ እዩ። እዚ ኸኣ እቲ ዝድለ ኩነታት ኣይኮነን ብምባል እዩ እዚ ሽሙ ዘይተጠቕሰ ሓደ ካብ መራሕቲ ትግራይ ወይ ብዲፕሎማሲ ሰላም ክመጽእ ኣለዎ ወይ ድማ ባዕልና ክንገብሮ ኢና ክብል ዝኸፍአ ሕንፍሽፍሽ ክፍጠር ከም ዝኽእል ኣጠንቂቑ ኣሎ። ሩስያ ኣብ ዝመጽእ ሒደት ሰሙናት ንዩክሬን ክትወርር 70 ሚእታዊት ኣጽዋራታ ገጣጢማ ተዳልያ ከም ዘላ ሰበ ስልጣን ኣሜሪካ እሙናት ምንጭታት ጠቒሶም ተዛሪቦም። ካብ መፋርቕ ወርሒ ለካቲት ጀሚሩ እቲ ባይታ ብሓያል ቀዝሒ ከም ዝተርር ዝገለጸ ሓደ ሽሙ ዘይተገለጸ በዓል ስልጣን፣ እዚ ድማ ሩስያ ከበድቲ ኣጽዋር ከተጓዓዕዝ ምቹእ ኩነታት ከም ዝፈጥረላ ገሊጹ። ልዕሊ 100,000 ወተሃደራት ናብ ጥቓ ዶባት ዩክሬን ዘጸግዐት ሩስያ ንዩክሬን ክተጥቅዕ እያ ዝብል ክሲ ኣይትቕበሎን እያ። ሰበ ስልጣን ኣሜሪካ እውን ነቲ ክሶም መረዳእታ ከቕርቡ ኣይከኣሉን ኣለዉ። ንሳቶም እቲ ሓበሬታ ብስለያ ዝተኣከበ ምዃኑ ዝገልጹ ኮይኖም፣ ዝርዝር ጉዳያት ግን ክገልጹ ፍቓደኛታት ዘይምዃኖም መራኸቢ ብዙሓን ኣሜሪካ ጸብጺበን ኣለዋ። እዚ ይኹን እምበር፣ ሰበ ስልጣን ኣሜሪካ ፕሬዚደንት ሩስያ ቭላድሚር ፑቲን ብሓቂ ንዩክሬን ክወርር ከም ዝወሰነ ኣይንፈልጥን ብምባል፣ ሕጂ እውን ብዲፕሎማስያዊ መንገዲ ክፍታሕ ተኽእሎ ከም ዘሎ ሓቢሮም። እቶም ሽሞም ዘይተጠቕሰ ክልተ ሰበ ስልጣን ኣሜሪካ ንሮይተርስ ከም ዝበልዎ ግን፣ ካብ ፍርቂ ለካቲት ጀሚሩ ክሳብ ወርሒ መጋቢት ዘሎ ወቕቲ ከበድቲ ኣጽዋራት ንምጉዕዓዝ ኣዝዩ ምቹእ ኩነታት ክፈጥር ከም ዝኽእል ሓቢሮም። እቶም ሰበ ስልጣን፣ ሩስያ ንዩክሬን እንተወሪራታ ክሳብ 50,000 ሰላማዊ ዜጋታት ህይወቶም ክስእኑ ከም ዝኽእሉ ገለ ጸብጻባት ጠቒሶም ኣጠንቂቖም ኣለዉ። ከምኡ ድማ እቲ መጥቃዕቲ ምስ ተኸፍተ ኣብ ሒደት መዓልታት ርእሰ ከተማ ዩክሬን ዝኾነት ኪየቭ ኣብ ኢድ ሩስያ ክትኣቱ ከም እትኽእልን ሚልዮናት ንኽስደዱ ጠንቂ ክኸውን ከም ዝኽእልን ወሲኾም ገሚቶም። እዚ ድማ ኣብ ኤውሮጳ ሓያል ቅልውላው ስደተኛታት ከየስዕብ ተሰጊኡ ኣሎ። ነቲ ኣብኡ ዓስኪሩ ዘሎ ሓይሊ ምዕራባውያን ኔቶ ንምድንፋዕ ተወሰኽቲ ሓይልታት ኣሜሪካ ናብ ፖላንድ በጺሖም ኣለዉ። እቲ ቀዳማይ ወተሃደራዊ ጉጅለ ሎም መዓልቲ ሰንበት ሬዝው ኣብ ዝተባህለ ደቡባዊ ምዕራብ ኣብታ ሃገር በጺሑ ኣሎ። ምምሕዳር ጆ ባይደን ቅድሚ ሒደት መዓልታት ብውሕዱ ልዕሊ 3,000 ወተሃደራት ኣሜሪካ ናብ ምብራቕ ኤውሮጳ ከም ዘግዕዝ ኣፍሊጡ ምንባሩ ዝዝከር እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።